ሰላም፣ ከመይ ተምስዩ ዝኸበርኩም ተዓዘብትና? ናይ ሰዓት 9 ምሸት ዜና ሒዝና ቀሪብና ኣለና። ምክትታልኩም ብምዕዳም ቀንዲ ነጥብታት ዜና ነስዕብ። ትካላት ወሃብቲ ኣገልግሎት ቱሪዝም ነጋድያን ፈንቅል ንምቕባል ምድላዋተን ኣጻፊፈን። ኣብ ከተማ ከረን ንኣተኣኻኽባ ግብሪ ሕርሻ ገጠርን እንስሳ ዘቤትን ዝምልከት መብርሂ ተዋሂቡ። ኣብ ባረንቱ ገስጋስ ከባብያዊ ጥዕና ንምሕያል ተዘትዩ። እስራኤልን ሱዳንን ዲፕሎማስያዊ ዝምድነአን ንምምሕያሽ ተሰማሚዐን። ብሕቡራት ሃገራት ዝተወደበ ዝርርብ ምርግጋጽ ዘላቒ ምቁራጽ ተኹሲ ሊብያ ይካየድ ኣሎ። ኣብ ቻይና ብመልከፍቲ ቫይረስ ኮሮና ዝሞቱ ሰባት ልዕሊ 420 በጺሖም። ፈንቅል ንልምዓት ብልምዓት ብዝብል ቴማ መበል 30 ዓመት ዝኽሪ ስርሒት ፈንቅል ንምድማቕ ካብ ዝግበር ምድላዋት ሓደ ምውሓስ ቀረብ ትካላት ወሃብቲ ኣገልግሎት ቱሪዝም እዩ። ስለ ዝኾነ እዘን ትካላት ምድላዋተን ከም ዘጻፈፋ ይገልጻ ኣለዋ። ወኪል ኤሪና ኢብራሂም ዑመር ተወሳኺ ጸብጻብ ኣለዎ። ማክዳ ሓጎስ ከተቕርቦ እያ። ኣብ ከተማ ባጽዕ ዝርከባ ትካላት ወሃብቲ ኣገልግሎት ቱሪዝም ንነጋድያን ጽምብል መበል 30 ዓመት ዝኽሪ ስርሒት ፈንቅል ጽፉፍን ስሉጥን እንግዶት ንምቕራብ ምድላዋቶም ከም ዘጻፈፉ ገሊጾም። እቶም ኤሪና ዝተወከሰቶም ወነንቲ ናይ ሎሚ ዓመት ጽምብል ዝኽሪ ስርሒት ፈንቅል ምስቲ ተኣትዩ ዘሎ ሓድሽ መዋእልን ህጡር ክራማትን ፍሉይነት ከም ዘለዎ ብምሕባር፣ ብኡ መንጽር ቁጽሪ ነጋድያን እናበረኸ ክመጽእ ስለ ዝኽእል፣ ነዚ ኣብ ግምት ዘእተወ ምድላዋት ገይሮም ከም ዘለዉ ኣብሪሆም። ኣጋይሽና ብግቡእ ተጠቒሞም እቲ ዘድልዮም ኣገልግሎት ሂብና፣ እሶም ካብቲ ኣገልግሎትና ከማን ዕጉባት ንክኾኑ ንሰርሕ። ብኸምኡ ከዓኒ ክሳብ ሕጂ ከማን ጽቡቕ ንሰርሕ ነይርና። ሕጂ ከኣ ብዝያዳ ኣብዚ ናይ በዓል ናይ መበል 30 ዓመት ፈንቅል፣ ስርሒት ፈንቅል ብዝያዳ ከማን ነቲ ዝነበረና ኣሰራርሓ ብዝያዳ ከነድምቖን ከነማዕብሎን ብጽፉፍን ብብቕዓትን ከነዳልዎ ምድላዋት ጌርና ኣለና። ኩሉ ግዜ ዓመት ዓመት ንጽበዮ በዓል እዩ። እንደገና ንሕና በቲ ዓቕምና ተዳሊና ኣለና። ንዝመጽእ ጋሻና ክንቅበል በቲ ዝከኣለና ንዕኡ ክንቅበል ከኣ ተዳሊና ኣብ ምድላዋት ንርከብ ማለት እዩ። ስርሒት ፈንቅል መኸተምታ መግዛእቲ ዘረጋገጸን በሪ መላእ ሓርነት ዘርሓወን ዘንት እለት ተዘኪሩ ዝነብር ሃገራዊ በዓል እዩ ዝበሉ እቶም ወሃብቲ ርእይቶ፣ ንስለ በዓል ጥራይ ዘይኮነ መብጽዓና ንትግባረ ሕድሪ ሰማእታት እነሐድሰሉ ኣጋጣሚ ስለ ዝኾነ፣ ዓመት መጸ ካብ ውሽጥን ወጻን ዝመጹ ኣሽሓት ዜጋታት ከም ዝነግድዎ ሓቢሮም። እንተ ብባሕሪ ድዩ፣ እንተ ብኣየር ድዩ፣ እንተ ብጽርግያስ ይመጽእ ኣሎ። ሕጂ ንዓና ዘድልየና ጥራሕ እቲ ቀረብ ጥራሕ እዩ። መበል 30 ዓመት ከኣኒ ዘለና እምበር ንገብር ትምኒትና ሓጎስና፣ ምስዚ ዘሎ ሰላም ከኣ ኣጸቢቕና እምበር ንዕጠቐሉ። ሓላፊ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ኣቶ ሞጎስ ኣስገዶም ድማ፣ ዞባ ሰሜናዊ ቀይሕ ባሕሪ ብሓፈሻ፣ ከተማ ባጽዕ ድማ ብፍላይ መስሕብ በጻሕቲ ዝኾኑ ብርክት ዝበሉ ኣሰራት፣ ንጹህ ገማግም ባሕርን ደሴታትን ከም ዝውንኑ ብምግላጽ፣ ጽምብል ስርሒት ፈንቅል እውን ነዚ ዝድርዕ ተወሳኺ መስሕብ እናኾነ ይመጽእ ከም ዘሎ ኣብሪሆም። ካብ ኣስመራ ክትወርድ ከለኻ ኩሉ ብሰሜናዊ ባሕሪ ሰለስተ ወቕቲ ዘሎ ናይ ኣየር ጠባያት እናስተማቐረ ንኩለን ዘለዋና ከተማታት ብዝያዳ ውቅባት ዝኾና እንዳረኣየ እናስተማቐረ ናብታ ውቅብቲ ሉል ዝኾነት ከተማ ባጽዕ ክኣቱ ዘድሊ ንኩለን ኣብ መስመር ዘለዋ ኣብ ጽርግያ እውን ነዚ መልእኽትታት እዚ ተዳልየን ንነጋድያን ተቐሪበን ከም ዘለዋ ክነረጋግጽ ንፈቱ። ዕግበት ኣጋይሽ ንምምላእን ኣገልግሎት ቱሪዝም ንምስፋሕን ዝጸዓረሉ መደብ እኳ እንተኾነ፣ ኣብ ቅንያት ጽምብል ስርሒት ፈንቅል ብፍላይ ኣብ ነጋድያን ፍሉይ ተዘክሮን ጦብላሕታን ንምግዳፍ ዕቱብ ጻዕሪ ክሰላሰል ከም ዝግባእ ኣዘኻኺሩ። ሓቂ እዩ፣ ምስቲ ዘለና ዝሓለፍናዮ መድረኽ ናይቲ ሃገር ምስ ኩሉ ተጻብኦታት ኣብ ግምት ኣእቲኻ ሓደ ሓደ ደቀቕቲ ሕጽረታት ክህሉ ባህርያዊ ስለ ዝኾነ፣ ነቲ ናይ ቀረብ ዘሎ ሕጽረታት እውን በብግዚኡ ክማላእ ዝከኣለሉ መድረኽ ምዃኑ ኣብ ግምት እንዳኣተና፣ ነዚ ሕጽረታት እዚ ከም ዓብይን ከም በዳህን ጌርካ ዝርአ ከም ዘይኮነ እውን ክነረጋግጽ ንደሊ ማለት እዩ። ጽምብል ዝኽሪ መበል 30 ዓመት ስርሒት ፈንቅል፣ ፈንቅል ንልምዓት ብዝብል ቴማ ካብ 7 ክሳብ 9 ለካቲት ብዝተፈላለዩ መሰናድኦታት ተሰንዩ ክካየድ እዩ። ወኪል ኤሪና ዮሱፍ እድሪስ ኣብ ዝተዋህበ ኣዋጅ ጠቀስ መግለጽን ርእይቶታትን ተሳተፍትን ኣተኲሩ ጸብጻብ ኣዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ግብሪ ሕርሻ ገጠርን እንስሳ ዘቤትን ብግቡእ ንምእካብ ኣብ መንጎ ምምሕዳር ዞባ ዓንሰባን ክፍሊ ኣታዊ ውሽጢ ሃገርን ዝህሉ ውህደት ክሕይል ኣገዳሲ ምዃኑ ብ31 ጥሪ ኣብ ከተማ ከረን ኣብ ዝተዋህበ መብርሂ ተገሊጹ። ኣብቲ ላዕለዎት ሓለፍቲ ዞባ፣ ኣመሓደርቲ ንኡስ ዞባታት፣ ምስ ፋይናንሳዊ ስራሓት ዝተኣሳሰሩ ክፍልታትን ጨናፍርን ዝተሳተፉሉ ርክብ፣ ኣብ መንጎ ግብሪ ንግዳዊ ሕርሻን ግብሪ ሕርሻ ገጠርን እንስሳ ዘቤትን ዘሎ ፍልልይ ዘነጽር መግለጺ እውን ተዋሂቡ። ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቅ ንኣዋጅ ቁጽሪ 178/2016 ከምኡውን ንኣታዊ ሕርሻ ገጠርን እንስሳ ዘቤትን ዝምልከት ሕጋዊ ምልክታ ቁጽሪ 125/2016 ብዝርዝር ድሕሪ ምብራህ፣ ንኡስ ዞባታት መስርሕ ምእካብ ግብሪ ናይ ምክትታል ሙሉእ ሓላፍነት ከም ዘለወን ገሊጹ። ኣቶ ዮሃንስ ኣስዒቡ፣ ኣዋጅ ቁጽሪ 178/2016 ካብ ዝወጽእ ኣብ ዝሓለፈ ሰለስተ ዓመታት ኣብ ዞባ ዓንሰባ ካብ ሕርሻ ገጠርን እንስሳ ዘቤትን ዝተኣከበ ግብሪ ካብቲ ክእከብ ዝግብኦ ብገምጋም ካብ 7.5 ክሳብ 10 ሚእታዊት ጥራይ ምዃኑ ብምጥቃስ፣ እዚ ድማ ምስቲ ኣብቲ ዞባ ዘሎ ጸጋታት ዝመጣጠን ስለ ዘይኮነ ግቡእ ቆላሕታ ክግበረሉ ኣተሓሳሲቡ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርኣዮ ብግዲኡ፣ ዝተዋህበ መብርሂታት ኣብ መዓልታዊ ንጥፈታት እቲ ዞባ ሓጋዚ ምዃኑ ብምጥቃስ፣ ኣብ መንጎ ምምሕዳር ዞባን ክፍሊ ኣታዊ ውሽጢ ሃገርን ዘሎ ምውህሃድ ክሕይል፣ በብግዜኡ ዝመሓላለፉ ሓበሬታታትን መምርሒታትን ናይ ምልውዋጥ ተኽእሎታት ድማ ክህሉ ኣዘኻኺሩ። ተሳተፍቲ ብግዲኦም ዝተማልአ ኣብያተ ጽሕፈት ኣታዊ ውሽጢ ሃገር ክህሉ፣ ንስሉጥነትን ጽፉፍነትን ዝድርኽ ኣገባብ ኣሰራርሓ ክተኣታቶ፣ ኣታዊ ውሽጢ ሃገር ንዝዘርግሖ ሰነዳት ማለት ፓዳት ብግቡእ ክከታተልን ኣታዊታቱ ኣብ ግዜኡ ክቕበልን፣ ብዛዕባ ግብሪ ዘሎ ንቕሓት ሕብረተሰብ ንምብራኽ ድማ ቀጻሊ ጎስጓሳት ክውደብ ዝብሉ ርእይቶታት ኣቕሪቦም። እቲ ቤት ጽሕፈት ምስ ብዝሒ ተገልገልቲ ዝዳረግ ዓቕሚ ሰብ ከም ዘይብሉ ዝሓበሩ ኤሪና ዘዘራረበቶም ተገልገልቲ፣ ዝኽሰቱ ድኽመታት ንምፍታሕን ሕጽረታት ንምፍዋስን ካብ ንኡስ ዞባታት ዝመጹ ከፈልቲ ግብሪ ጉዳያቶም በብከባቢታቶም ተሰሪዑ ግቡኣቶም ዝኸፍልሉ ኩነታት ክፍጠር ሓቲቶም። ከባቢ ካብ 100 ንላዕሊ ሰብ ይመጹ ኣለዉ ኣብ ሓንቲ ግዜ። ሕጂስ እቲ ቤት ጽሕፈት ንገዛ ርእሱ ነዚ ህዝቢ እዚ ከሳልጥ ዝኽእል ዓቕሚ ክቕርብ ክኽእል ኣለዎ። ሕጂ እዚአን ድኻም የብለን፣ ይሰርሓ ኣለዋ። ግን ውሑዳት እየን። ነዚ ህዝቢ እዚ ክወፅኦ ኣይክእላን እየን። እቲ ዓቕመን ወሲደን ይሰርሓ ይወፃ ኣለዋ። በብንኡስ ዞባ እንድሕር ኮይኑስ ጽቡቕ ነይሩ። ሕጂ ካብ ርሑቕ ዝመጽእ ካብ ኣስማጥ ድዩ ካብ ዝኾነ ዝመጸ እዚኦም ሰለስተ ሓሙሽተ መዓልቲ ይገብሩ ኣብዚ። ናይ ሆቴል ድዩ ናይ መሻሪፍ ድዩ ብዙሕ ጸገማት የጓንፍ። በብኣመሓደርቲ ተፈላልዩ ክልተ መዓልቲ ሰለስተ መዓልቲ እንድሕር ተዋሂቡ ዝሓሸ እዩ ዝብል ርእይቶ ኣለኒ። ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝመጹ ተምሃሮ ተቐቢላ ንሓደ ዓመት ብሓባር እተምህር ኣብ ሳዋ ተደኲና እትርከብ ቤት ትምህርቲ ዋርሳይ ይከኣሎ፣ ኣብ መንጎቶም ዝተፈላለየ ድሕረ ባይታን ብቕዓትን ዘለዎም ተምሃሮ ዝጸንሐ ናይ ፍልጠት ጋግ ንምጽባብ ዓቢ ኣተኮሮ ሂባ እያ እትሰርሕ። ወኪል ኤሪና ሙሴ ኪዳነ ንዘዳለዎ ትሕዝቶ ዳናይት ገብረሂወት። ኣብ ሳዋ ጎኒ ጎኒ እቲ ኣብ ክፍሊ ዝካየድ ስሩዕ መስርሕ ምምሃርን ምስትምሃርን፣ ኣብ መንጎ ተማሃሮ ንዘሎ ናይ ፍልጠት ጋግ ብምጽባብ ብቕዓቶም ክብ ንምባል ዝዓለመ ተወሳኺ ትምህርቲ ኣብ ምብራኽ ሞራልን ብቕዓትን ተማሃሮ ዝምስገን ውጽኢት ይርከቦ ከም ዘሎ ተገሊጹ። ሓላፊ ኣሃዱ ኣካዳሚያዊ ጉዳያት መምህር ምሕረተኣብ ገብረስላሴ ንኤሪና ኣብ ዝሃቦ ሓበሬታ፣ ቤት ትምህርቲ ዋርሳይ ይከኣሎ ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝመጹ ዝተፈላለየ ድሕረ ባይታን ብቕዓትን ዘለዎም ተምሃሮ ስለ እትቕበል፣ ደረጃ ፍልጠቶም ብምቅርራብ፣ ውጽኢቶም ክብ ንምባል ምስ መምህራንን ኣለይቲ ተምሃሮን ብምውህሃድ ዕቱብ ጻዕሪ ይካየድ ከም ዘሎ ኣረዲኡ። ካብ ቤት ትምህርቶም፣ ካብተን መገብቲ ኣብያተ ትምህርቲ ክመጹ ከለዉ፣ እቲ ናይ ውሽጦም ዘሎ ገለ ኣብያተ ትምህርቲ ናይ 12 ክፍሊ ብዝግባእ ዛዚሞም ዝመጹ ኣለዉ። ካብ 9 ካብ 12 ክፍሊ ብዝግባእ ሪቪዥን ገይሮም ዝመጹ ኣለዉ። ሓደ ሓደ ኣብያተ ትምህርቲ ግን ኣዝዩ ሓላፍ ዘላፍ ዝኾነ ኣብቲ ናይ 11 ክፍሊ ምዝዛም ፍልልያት ኣሎ። ስለዚ ብፍላይ ብፍላይ ነቶም ኣብ ርሑቕ ገጠራት ጫፋት ዘለዉ ዘሎ ናይ ዓቕሚ ናይ ብቕዓት ፍልልያት ንምጽባብ እዚ ትምህርታዊ ሓገዝ ኣብ መንበር ተምሃሮ ይካየድ ኣሎ። እቲ ዝወሃብ ዘሎ ተወሳኺ ትምህርቲ ተምሃሮ ርእሰ ምትእምማኖም በሪኹ ረጊኦም ንኽጽዕሩ ዝድርኽ ኮይኑ ከም ዝረኸብዎ ዝጠቐሰ መምህር ምሕረተኣብ፣ እቲ ዝጸንሐ ናይ ፍልጠት ጋግ ምሉእ ብምሉእ ከተመዓራርዮ ዝከኣል እኳ እንተዘይኮነ፣ ብመጠኑ ንምጽባቡ ተኻኢሉ ከም ዘሎ ኣብሪሁ። ኣወሃሃዲ ናይዚ ኣብ መንበሪ ተምሃሮ ዝወሃብ መደብ ትምህርታዊ ሓገዝ መምህር በርሂዋ የማነ ብወገኑ፣ እዚ ቅድሚ 12 ዓመታት ኣብ መበል 21 ዙርያ ሃገራዊ ኣገልግሎት ብወለንታውያን መምህራን ዝተጀመረ መደብ፣ ውጽኢቱን ኣድማዕነቱን ምስ እተራእየ፣ ካብ ዓመተ ትምህርቲ 2010-2011 ብስሩዕ ተታሒዙ ይስራሓሉ ከም ዘሎ፣ ቀንዲ ዕላምኡ ድማ ተምሃሮ ኣብ ሃገራዊ መልቀቒ መርመራ ተመጣጣኒ ብቕዓትን ፍልጠትን ሒዞም ንኽወጹ ምዃኑን ዘተባብዕ ውጽኢት ይርከቦ ከም ዘሎን ኣብሪሁ። ዝያዳ እዚ መደብ እዚ ኣድማዒ ድዩ ኣየድማዕን? ተምሃሮ ምስ ተምሃሩን ከይተምሃሩን እንታይ ዓይነት ምምሕያሽ ኣርእዮም? ወይ ንፍልጠቶም ንምብራኽ እንታይ ተራ ኣለዎ ምግምጋም? ቅድሚ እቲ ትምህርቲ ምጅማሩ ተምሃሮ ሳምፕል ወይ ከኣኒ መፈተሺ ኤግዛም ፈተና መርመራ ኢና ንገብረሎም ማለት እዩ። ስለዚ ተምሃሮ ኣብቲ ሽዑ ዘምጽዎ ውጽኢት ሒዝና ንጸንሕ። ተምሃሮ ናይ 2 ወርሒ ክኸውን መደብ ትምህርቲ ምስ ተምሃሩ ፈተና ተፈቲኖም ኣብቲ ቀዳማይ ፈተናን ኣብቲ ድሕሪ ሓገዝ ምስ ተገብረሎምን ዘሎ ውጽኢት ትሪኦ ኢኻ ማለት እዩ። ኮም ዝሰረቱ ንጥፈታት ከባብያዊ ጥዕና ንምሕያል ዝዘተየ ወከልቲ 14 ምምሕዳራት ከባቢ፣ መምህራንን ዓበይቲ ዓድን ዝተሳተፍዎ ርክብ ብ1 ለካቲት ኣብ ባረንቱ ተኻይዱ። ሓላፊ ትካላት ጥዕና ንኡስ ዞባ ባረንቱ ነርስ ተመስገን ብርሃነ ኣብ ዝሃቦ መብርሂ፣ ኮም ዝመርሖ ከባብያዊ ጽሬት ንከተማ ባረንቱ ሓዊስካ ኣብ ኩለን ምስኣ ዝመሓደራ ምምሕዳራት ከባብን ዓድታትን ኣብ 2020 ክጻፈፍ ተወጢኑ ይስርሓሉ ከም ዘሎ ገሊጹ። ኣብ ከባብያዊ ጥዕና ተበጺሑ ንዘሎ ገስጋስ ብዝምልከት ኣብ ዝተዋህበ ሓበሬታ፣ ካብተን ኣብቲ ንኡስ ዞባ ዝሕቆፋ 48 ዓድታት፣ ኣብተን 44 ዓድታት ንትግባር እቲ መደብ ጎስጓስ ከም እተኻየደ፣ ኣብ 15 ዓድታት ድማ እቲ መደብ ምሉእ ብምሉእ ከም እተተግበረ ብምሕባር፣ ንጥፈታተን ኣብ ምጽፋፍ ዝርከባ 33 ዓድታት ኣብ ሓጺር ግዜ ክፍጽማ መዘኻኸሪ ቀሪቡ። ኣመሓደርቲ ምምሕዳራት ከባቢ ብወገኖም፣ እቲ መደብ ብጽፈት ይትግበር ከም ዘሎ ብምጥቃስ፣ ኣብተን ምሕድግ ዝበላ ምምሕዳራት ከባቢ ግን ሓደ ሓደ ጸገማት ስለ ዘሎ ሓገዛት ክግበር ተላብዮም። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ኣብ ዝሃቦ ቃል፣ ነቲ መደብ ንምዕዋት ነፍሲ ወከፍ ስድራ እጃማ ከተበርክት ድሕሪ ምዝኽኻር፣ ጽጉማትን ኣረጋውያንን ብወፈራታት ሓገዝ ክግበረሎም ተማሕጺኑ። ኣብ ንኡስ ዞባ ጾሮና ብመደባት ልምዓት 2020 ኣገባባት ትግባሪኡን ተራ ኮምን ዝዘተየ ርክብ ብ30 ጥሪ ተኻይዱ። ኣብቲ ወከልቲ ህዝብን ዝምልከተን ኣካላትን ዝተሳተፍዎ ኣኼባ፣ ኣመሓዳሪ ንኡስ ዞባ ጾሮና ኣቶ ኢዮብ ተስፋሚካኤል፣ ምድንፋዕ ንጥፈታት ምዕቃብ ማይን ሓመድን ንሸሞንተ ዓድታት ምምሕዳር ለጎ ሳርዳ ዘገልግል ዲጋ ምህናጽ፣ ልዕሊ 75 ሚእታዊት ህንጻዊ ስራሓቱ ዝተሰላሰለ ኣዳራሽ ምዝዛም፣ ከምኡውን ምስፋሕ ኮም ዝሰረቱ መደባት ጽሬት እቶም ቀዳምነት ዝወሃቦም መደባት ልምዓት ምዃኖም ገሊጹ። ኣካያዲ ስራሕቲ ንኡስ ዞባ ኣቶ ነጋሲ ተስፋጊዮርጊስ ኣብ ዘቕረቦ ጸብጻብ፣ ምርጫ ሽማግለታት ዕርቂ፣ ኮማዊ ኣብያተ ፍርዲ፣ ምጽጋን ተነጻፊ ቢንቶ ሩባ ጾሮና፣ ምዕቃብ ማይን ሓመድን ከምኡውን መደባት ምግራብ ካብቶም ኣብ 2019 ብልዑል ተሳትፎ ህዝቢ ዝተሰላሰሉ ዕማማት ምንባሮም ሓቢሮም። ብዘይካዚ ኣብቲ ንኡስ ዞባ ኣስታት 374 ሚሊሜተር ዝናብ ብምህራሙ፣ ልዕሊ 148,000 ኩንታል እኽሊ ክሕፈስ ከም እተኻእለ፣ ኣብ ኣገልግሎት ጥዕና ብዝተኻየደ ጻዕሪ ድማ ሞት ኣደን ዕሸልን ከምኡውን ሕማም ዓሶ ከም ዘንቆልቆለ በሪሁ። ተሳተፍቲ ብወገኖም ምዕዳል ጤሳ ክቀላጠፍ፣ መጸበዪ ነፍሰ ጾራት ክስራሕ፣ ዝተኸለለ ፈልስታት ድማ ግቡእ ክንክንን ሓለዋን ክግበረሉ ተላብዮም። ኣብ ንኡስ ዞባ ሰረጀቓ ምምሕዳር ከባቢ ዓዜን ን3 ኣዋርሕ ብሞያ ስነ ጽባቐ ጸጉሪ ርእሲ ዝሰልጠና 164 ደቂ ኣንስትዮ ሎሚ 4 ለካቲት ተመሪቐን። እቲ መደብ ኣካል ናይቲ ሞያዊ ዓቕምታት መንእሰያት ብሓፈሻ፣ ደቂ ኣንስትዮ ድማ ብፍላይ ንምምዕባል ብሃማመተኤ ዝሰላሰል መደባት ከም ዝኾነ ተገሊጹ። ሓላፊ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል ኣቶ ሳምሶን ክፍለ ኣብ ዘስምዖ ቃል፣ ሰልጠንቲ ብዝቐሰምኦ ሞያ መነባብሮአን ንምምሕያሽ ክጽዕራ፣ ምምሕዳራትን ካልኦት ኣካላትን ድማ ናይ ስራሕ ባይታ ከጣጥሑለን ኣዘኻኺሮም። ሰልጠንቲ ንኤሪና ኣብ ዝሃብኦ ርእይቶ፣ እቲ ስልጠና ዕድላት ስራሕ ብምፍጣር ነብሰን ንክኽእላ ሓጋዚ ስለ ዝኾነ፣ ብዝሰፍሐ መልክዑ ክቕጽል ተላብየን። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ኣብ መወዳእታ፣ ተመሳሳሊ ስልጠናታት ኣገዳስነቱ ብቐሊል ዝጥመት ስለ ዘይኮነ፣ ግቡእ ገምጋም ተገይርሉ ቀጻልነቱ ክወሓስ ተላብዩ። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። እስራኤልን ሱዳንን ተበቲኹ ዝጸንሐ ዲፕሎማስያዊ ዝምድነአን ንምምሕያሽ ክሰርሓ ከም እተሰማምዓ መንግስቲ እስራኤል ኣብ ዘውጽኦ መግለጺ ኣፍሊጡ። ክልቲኤን ሃገራት ኣብ ስምምዕ እዚ ዝበጽሓ ቀዳማይ ሚኒስተር እስራኤል ቤንያሚን ናታንያሁን ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃንን ብ3 ለካቲት ኣብ ከተማ ኢንቴቤ ኡጋንዳ ኣብ ዘካየድዎ ርክብ እዩ። ቀዳማይ ሚኒስተር ናታንያሁ ሱዳን እወታዊ ኣንፈት ተምርሕ ኣላ ኢሉ ከም ዝኣምን ንጀነራል ዓብደልፈታሕ ኣልቡርሃን ከም ዝገለጸሉ መንግስቲ እስራኤል ብተወሳኺ ኣፍሊጡ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን ብወገኑ ሱዳን ካብ ተነጽሎ ወጺኣ ግቡእ ኣህጉራዊ ቦታኣ ክትሕዝ ካብ ቀንዲ ዕላማታት መሰጋገሪ መንግስቲ ሱዳን ምዃኑ ከም ዝሓበረ መግለጺ መንግስቲ እስራኤል ጠቒሱ። እስራኤል ስርዓት ዑመር ኣልበሽር ምስ ኢራን ብምትሕብባር ናብ ወሽመጥ ቃዛ ኣጽዋር ኣብ ምትሕልላፍ ይነጥፍ ምንባሩ እያ እትኸስስ። እንተኾነ ግን ድሕሪ ምእላይ ስርዓት ዑመር ኣልበሽር መንግስቲ እስራኤል ንሱዳን ካብ መዝገብ ተጻባእቲ እትብለን ሃገራት ከም ዝኣለያ እዩ ዝሕበር። ብ2ን3 ለካቲት ኣብ ኡጋንዳ ናይ ክልተ መዓልታት ምብጻሕ ዘካየደ ቀዳማይ ሚኒስተር እስራኤል ቤንያሚን ናታንያሁ ምስ ፕረዚደንት ዩጋንዳ ዩወሪ ሙሴቬኒ እውን ብምርኻብ ኣብ ምምዕባል ክልተኣዊ ዝምድና ከም እተዘራረበ ተገሊጹ። ጀነራል ዓብዱልፈታሕ ኣልቡርሃን እውን ምስ ፕረዚደንት ሙሴቬኒን ካልኦት ላዕለዎት ሰብ መዚ ዩጋንዳን ተመሳሳሊ ዝርርብ ከም ዘካየደ ተፈሊጡ። 10ይ ወርሑ ሒዙ ኣብ ዘሎ ግጭት ተጸሚዶም ዘለዉ ተጻረርቲ ወገናት ሊብያ ኣብ ዘላቒ ስምምዕ ምቁራጽ ተኹሲ ክበጽሑ ዝዓለመ ርክብ ሓባራዊ ወተሃደራዊ ኮሚሽን ብ4 ለካቲት ኣብ ከተማ ጀኔቫ ስዊዘርላንድ ተኸፊቱ። ኣብዚ ብሕቡራት ሃገራት ዝተወደበ ርክብ ሓሙሽተ ላዕለዎት ወተሃደራውያን ኣዘዝቲ ናይቲ ኣብ ምብራቓዊ ሸነኽ እታ ሃገር ዝመደበሮም ብጀነራል ኸሊፋ ሓፍተር ዝምርሑ ሓይልታት ከምኡ እውን ሓሙሽተ ላዕለዎት ኣዘዝቲ ሰራዊት ናይቲ ኣብ ከተማ ትሪፖሊ ዝመደበሩ መንግስቲ ሃገራዊ ስምምዕ ሊብያ ይሳተፉ ኣለዉ። ሓባራዊ ወተሃደራዊ ኮሚሽን ሊብያ ብ19 ጥሪ ኣብ ከተማ በርሊን ጀርመን ኣብ ዝተኻየደን ስምምዕ ምቁራጽ ተኹሲ ዝተበጽሓሉን ርክብ ዝተመስረተ ክኸውን እንከሎ፣ ምሉእ ተግባራውነት ናይቲ ስምምዕ ኣብ ምርግጋጽ እዩ ዝነጥፍ። ንተጻረርቲ ወገናት ሊብያ ከም ዝድግፋ ዝግለጻ ሩስያን ቱርክን ብዝወሰድኦ ተበግሶ፣ መራሕቲ ክልቲኦም ወገናት ኣብ ዝሓለፈ 12 ጥሪ ኣብ ከተማ ሞስኮ ኣብ ዘካየድዎ ዘይቀጥታዊ ዝርርብ ስምምዕ ምቁራጽ ተኹሲ ተበጺሑ እኳ እንተነበረ፣ ብተደጋጋሚ ክጠሓስ ምጽንሑ እዩ ዝግለጽ። ኣብቲ ኣብ ከተማ በርሊን ዝተበጽሐ ስምምዕ እውን ንተጻረርቲ ወገናት ዝድግፉ ዘለዉ ግዳማውያን ሓይልታት ብሕቡራት ሃገራት ዝጸንዐ እገዳ ኣጽዋር ከኽብራ ዝበጽሕኦ ስምምዕ ብተደጋጋሚ ይጥሕስኦ ምህላወን እዩ ዝሕበር። በዚ ድማ ሊብያ ማእከል ምትፍናን ግዳማውያን ሓይልታት ኮይና ከም ዘላ ይግለጽ። ኣብ ቻይና ተኸሲቱ ብዘሎ ቫይረስ ኮሮና ዝሞቱ ሰባት ልዕሊ 425፣ በቲ ሕማም ዝተለኽፉ ድማ ልዕሊ 20,000 ከም ዝዓረገ ንሰብ መዚ ጥዕና ቻይና ብምጥቃስ ማዕከናት ዜና ኣፍሊጠን። ውድብ ጥዕና ዓለም ማለት WHO ኣብ ዘውጽኦ መግለጺ፣ ኣብ ቻይና ወጻኢ ሓደ ሰብ ንመጀመርታ ግዜ ኣብ ፊሊፒንስ በቲ ሕማም ከም ዝሞተ ብምጥቃስ፣ እቲ ቫይረስ ኣብ 22 ሃገራት ከም እተራእየን ልዕሊ 150 ሰባት ከም ዝለኸፈን ኣነጺሮም። ሰብ መዚ ጥዕና ቻይና መጠን ሞት ናይዚ ሓድሽ ዓሌት ቫይረስ ኮሮና 2.1 ሚእታዊት ምዃኑ፣ እዚ ምስቲ 9.6 ሚእታዊት ዝነበረ መጠን ሞት ቫይረስ ሳርስ ክነጻጸር እንከሎ ኣዝዩ ትሑት ምዃኑ ሓቢሮም ኣለዉ። ነዚ ናይ ምስትንፋስ ጸገማት፣ ብርቱዕ ረስንን ሰዓልን ዘጠቓልል ምልክታት ዘለዎ ቫይረስ ዝኸውን መከላኸሊ ክታበት ይኹን መድሃኒት ንምምዕባል ዓበይቲ ትካላት ሓያል ጻዕሪ የካይዳ ከም ዘለዋ እየን ዝሕብራ። መንግስቲ ቻይና ብ3 ለካቲት ኣብ ዘውጽኦ መግለጺ፣ ካብን ናብን ቻይና ዝካየድ መጓዓዝያ ይኹን ንግዳዊ ንጥፈታት በቲ ተኸሲቱ ዘሎ ለበዳ ከም ዘይጽሎ ብምንጻር፣ መንገድታት ኣየር ግቡእ ንጥፈታተን ክቕጽላ ጸዊዑ ኣሎ። እንተኾነ ግን፣ ሓያሎ መንገድታት ኣየር ናብ ቻይና ዘካይድኦ በረራታት ከም ዘቋረጻ ክሕብራ እንከለዋ፣ ኣሜሪካ እትርከበን ሓያሎ ሃገራት ምዕራብ ድማ ካብ ማእከላይ ሸነኽ ቻይና ንዝመጹ መእተዊ ቪዛ ናይ ምኽልካል ስጉምቲ ወሲደን ኣለዋ። ክኢላታት ጥዕና ቻይና፣ እቲ ቫይረስ ካብ 1 ክሳብ 14 መዓልታት ናይ ሕቑፎ ዕምሪ ከም ዘለዎ፣ እንተኾነ ግን፣ ዘይከምቶም ኣቐዲሞም ዝተኸስቱ ተመሳሰልቲ ቫይረሳት፣ ኣብ ናይ ሕቑፎ ዕምሪ እውን ካብ ሰብ ናብ ሰብ ናይ ምምሕልላፍ ዓቕሚ ከም ዘለዎ የነጽሩ። እዚ ድማ ንምቁጽጻሩ ንዝግበር ጻዕሪ ዝያዳ በዳሂ ገይርዎ ይርከብ። ኣብ ከተማ ሕሙስ ሶርያ ኣብ ልዕሊ ዝርከብ ክልተ ማዕከናት ዕደና ባህርያዊ ጋዝ ደብዳብ ከቢድ ብረት ከም እተኻየደ ማዕከናት ዜና እታ ሃገር ብ4 ለካቲት ኣቃሊሐን። ኣብ ልዕሊ እቲ ካብ ቀንዲ መዐደኒ ባህርያዊ ጋዝ ሶርያ ዝኾነ ማእከላት ድማ ሓደጋ ነትጉን ባርዕን ከም እተኸስተን ከቢድ ዕንወት ከም ዝወረደን ተሓቢሩ። እቲ ባርዕ ድሕሪ ሰዓታት ዝወሰደ ንጥፈታት መጥፋእቲ ሓዊ ኣብ ትሕቲ ቁጽጽር ክውዕል ከም ዝኸኣለ ተፈሊጡ ኣሎ። እዚ ኣብ ልዕሊ እቲ መዓልታዊ 2.5 ሚልዮን ኪዩቢክ ሜተር ባህርያዊ ጋዝ ከም ዘፍሪ ዝግለጽ ትካል ዝወረደ ዕንወት፣ ኣብ ልዕሊ ፍርያት ባህርያዊ ጋዝ ሶርያ ምስንኻላት ከስዕብ ከም ዝኽእል ተኣሚቱ ኣሎ። ዛጊት ነቲ መጥቃዕቲ ሓላፍነት ዝወሰዶ ኣካል የለን። ቱርኪ ከም መልሰ ግብሪ ናይቲ ሰራዊት መንግስቲ ሶርያ ብ3 ለካቲት ኣብ ዞባ እድሊብ ዘካየዶን ኣርባዕተ ኣባላት ሰራዊታ ዝተቐትሉሉን ደብዳብ ከቢድ ብረት ኣብ ልዕሊ ሓያሎ ዒላማታት ሰራዊት ሶርያ ደብዳብ ከም ዘካየደት ዝሕብሩ ናይ ቀረባ ተዓዘብቲ ግን፣ እዚ ኣብ ልዕሊ መዐደኒ ባህርያዊ ጋዝ ዝተኻየደ እውን መቐጸልትኡ ከይኮነ ከም ዘይተርፍ እዮም ዝገልጹ። በቲ ሰራዊት ቱርኪ ኣብ ዞባ እድሊብ ኣብ ልዕሊ ዝርከብ ዒላማታት ሰራዊት መንግስቲ ሶርያ ዘካየደቶ መጥቃዕቲ ብውሕዱ 76 ወተሃደራት ካብ ስራሕ ወጻኢ ከም ዝኾኑ ሚኒስትሪ ምክልኻል ቱርኪ ኣፍሊጡ። ሰራዊት መንግስቲ ሶርያ ብደብዳብ ነፈርቲ ኲናት ሩስያ ተደጊፉ ናብ ወሰናስን እታ ቀንዲ ዕርዲ ተቓወምቲ ሓይልታት እታ ሃገር ኮይና እትርከብ ከተማ እድሊብ ገጹ ይግስግስ ከም ዘሎ እዩ ዝሕበር። ብሰንኩ ድማ ቁጽሪ ናብ ቱርኪ ዝውሕዙ ስደተኛታት ሶርያ ንሂሩ ምህላዉ ተፈሊጡ። ኣብ ሃገራት ዞባ ሳሕል ቁጽሪ ተጸበይቲ ህጹጽ ረድኤት ኣብ 2020 ናብ ኣስታት 4.8 ሚልዮን ክብ ክብል ከም ዝኽእል ውድብ መግብን ሕርሻን ሕቡራት ሃገራት ኣጠንቂቑ። ብመሰረት ጸብጻባት እቲ ውድብ ኣብ 2019 ኣብ ማሊ፣ ኒጀር፣ ቡርኪና ፋሶን ቁጽሪ ተጸበይቲ ሰብኣዊ ረድኤት 2.4 ሚልዮን ከም ዝነበረ፣ ተኸሲቱ ብዘሎ ኩሉ መዳያዊ ቅልውላው ድማ እቲ ኣሃዝ ብዕጽፊ ክሳይ ተኽእሎታት ከም ዘሎ ክፍለጥ ተኻኢሉ ኣሎ። ማዕከን ህጻናት ሕቡራት ሃገራት ብወገኑ ትሕቲ 5 ዓመት ዝዕድሚኦም ኣስታት 700 ሽሕ ቆልዑ ብዓጸቦ ክጥቅዑ ከም ዝኽእሉ ኣሚቱ ኣሎ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ፣ ኒጀርን ቡርኪና ፋሶን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣስታት 1 ሚልዮን ህዝቢ ካብ ቤት ንብረቱ ከም እተመዛበለ ውድብ ሕቡራት ሃገራት ገሊጹ። ጸጥታዊ ዘይምርግጋእ ናይቲ ዞባ በብዓመቱ እናበኣሰ ይኸይድ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ሕማም መንሽሮ ኣብ ዝመጽእ 20 ዓመታት ትሑት ቁጠባዊ እቶት ኣብ ዘለወን ሃገራት ብልዕሊ 80 ሚእታዊት ክውስኽ ከም ዝኽእል ውድብ ጥዕና ዓለም ኣጠንቂቑ። እተን ሃገራት ነቲ ሕማም ንምግታእን ንምክልኻልን ዝገብሮ ቁጠባዊ ወፍሪ ትሑት ብምዃኑ፣ እቲ ተርእዮ ክገድድ ከም ዝኽእል እዩ እቲ ውድብ ሎሚ 4 ለካቲት ኣብ ዘውጽኦ መግለጺ ኣነጺሩ። ኣብ ዝመጽእ 10 ዓመታት ነቲ ሕማም ንምግታእ ናይ 25 ቢልዮን ዶላር ወፍሪ ምስ ዝግበር፣ ኣስታት 7 ሚልዮን ሰባት ክድሕኑ ከም ዝኽእሉ እዩ ውድብ ጥዕና ዓለም ዘዘኻኽር። ትሑትን ማእከላይን ቁጠባዊ እቶት ዘለወን ሃገራት ንውሱን ጸጋታተን ኣብ ምክልኻል ተመሓላለፍቲ ሕማማት ከምኡውን ኣብ ወሊድ ብሰንኪ ዘጋጥም ሞት ዕሸላትን ኣዴታትን ንምግታእ ኣተኲረን ይሰርሓ ብምህላወን ሕማም መንሽሮ ቅልጡፍ ዕብየት ከርኢ ከም ዝኽእል እቲ ውድብ ገሊጹ። ትሑት ኣፍልጦ ኣብ ጉዳይ ሕማም መንሽሮ እውን ሓደ ካብ ጠንቅታት ምውሳኽ ቁጽሪ ግዳያት እቲ ሕማም ክኸውን ከም ዝኽእል ሰብ መዚ ውድብ ጥዕና ዓለም ይሕብሩ። ብደረጃ ዓለም ኣብ 2040 ቁጽሪ ግዳያት መንሽሮ ብ60 ሚእታዊት ክውስኽ ከም ዝኽእል ዝእምት ውድብ ጥዕና ዓለም፣ እቲ 25 ሚእታዊት ብተጠቃምነት ትምባኾ ከም ዝስዕብ ይገልጽ። ኤውሮጳዊ ሕብረት ብኣመሪካ ዝቐረበ ንድፈ እማመ ሰላም ማእከላይ ምብራቕ ክሰምር ዘሎ ተኽእሎ ትሑት ምዃኑ ገሊጹ። ጸሓፊ ፖሊሲ ጉዳያት ወጻኢ እቲ ሕብረት ጆሴፍ ቦረል ብ2 ለካቲት ምስ ሰብ መዚ ዮርዳኖስ ኣብ ዘካየዶ ርክብ፣ እቲ ውጥን ብኹለን ዝምልከተን ሃገራት ተቐባልነት ክሳብ ዘይረኸበ ተግባራዊ ክኸውን ከም ዘይክእል ኣረዲኡ። እቲ ንድፊ ሰላም ንእስራኤል ዝያዳ ዘርብሕ፣ ንርእሰ ምምሕዳር ፍልስጤም ድማ ብኣንጻሩ ዝሃሲ ምዃኑ እዩ ጆሴፍ ቦረል ሓቢሩ። ፕረዚደንት ኢራን ሓሰን ሮሓኒ ነቲ ብኣሜሪካ ዝቐረበ ንድፈ እማመ ሰላም ናይዚ ዘመን እዚ ዝኸፍአ ንድፊ ክብል ነጺግዎ ምንባሩ ይዝከር። ነቲ ውጥን ዝኾነነ ርእሰ ምምሕዳር ፍልስጤም ብወገኑ ምስ ኣሜሪካን እስራኤልን ዝጸንሖ ዲፕሎማስያዊ ዝምድና ከም ዝወንዘፎ ገሊጹ እዩ። እቲ ንድፈ እማመ ሰላም ምዕራባዊ ገማግም፣ ሕሉም ዮርዳኖስን መላእ ከተማ የሩሳሌምን ኣካል እስራኤል ዝገብር እዩ። ኢራን ሓንቲ ካብተን ዝዓበያ ኣፍረይቲ ጸረ ሚሳይል ኮይና ከም ዘላ ሚኒስትሪ ምክልኻል እታ ሃገር ሓቢሮም። እታ ሃገር ክሳብ 300 ኪሎ ሜተር ርሒቑ ንዘሎ ሚሳይላት ከበርዕን ዝኽእል ዘበናዊ ጸረ ሚሳይል ወኒና ከም ዘላ እዩ እቲ ሚኒስትሪ ገሊጹ። ብዘይካዚ ኢራን ኣብ ሓደ እዋን ክሳብ ሽዱሽተ ዒላማታት ከምክን ዝኽእል ጸረ ሚሳይል ኣማዕቢላ ከም ዘላ፣ እዚ ኸኣ ንዓቕሚ ምክልኻላ ኣጎልቢትዎ ከም ዘሎ ብተወሳኺ ኣረዲኡ። እዚ ከምዚ ኢሉ እንከሎ፣ ኢራን ብዘይካ ጸረ ሚሳይል ኣብ ምምዕባል ዝተፈላለየ ኣጽዋርን ሳተላይታት እውን ጽቡቕ ገስጋስ ተመዝግብ ከም ዘላ ሓቢራ ኣላ። ኣብ መንጎ ኢራንን ሃገራት ምዕራብን ተፈጢሩ ዘሎ ዘይምቅዳው፣ ኢራን ወተሃደራዊ ዓቕማ ክተዕቢ ከም ዝደፋፍኣ እዮም ሰብ መዚ እታ ሃገር ዝገልጹ። ዜና ተዛዚሙ ኣሎ። ዝኸበርኩም ተዓዘብቲ፣ ሳምሶን ሃይለ እየ ዜና ከንብበልኩም ጸኒሐ። ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብራዚላዊ ኣጥቃዓይ ፈረንሳዊት ክለብ ፓሪስ ሰን ጀርሜን ኔይማር መጉዳእቲ ኣጋጢምዎ። ጽባሕ ረቡዕ መበል 28 ዓመቱ ዝቕጽር ኔይማር ገጢሞ ዘሎ መጉዳእቲ ብምኽንያት ልደቱ ቅድሚ ክልተ መዓልቲ ኣብ ዘካየዶ ድግስ ክኸውን ከም ዝኽእል እዩ ዝንገረሉ ዘሎ። ሎሚ ምሸት ክለቡ ኣንጻር ናንተስ ኣብ ዝህልዋ ናይ ሊግ ጸወታ እዚ ተጻዋታይ ካብ ጸወታ ወጻኢ ኮይኑ ኣሎ ማለት እዩ። ኔይማር ኣብ ከተማ ፓሪስን ካልኦት ከተማታትን ብዘካየዶ እልቢ ዘይብሉ ድግሳት ዝልለ ተጻዋታይ እዩ። እዚ ተጻዋታይ ቅድሚ ክልተ ዓመት እውን ንመበል 26 ዓመቱ ክጽንብል እንከሎ 500 ሰባት ብምዕዳም ዓቢ ድግስ ገይሩ ምንባሩ ይዝከር። እቲ ድግስ ከኣ ምስቲ ተጻዋታይ ንግዳዊ ውዕል ዘለዎ ሬድ ቡልስ ከም ዝመወሎ ኣይርሳዕን። ኣብ ናይ ሎሚ ጸወታ ኣሰልጣኒ ፒኤስጂ ቶማስ ቱኸል ነቲ ኣብ ዝሓለፈ ሰሙን ምስኡ ዝተጎራፈተ ኣጥቃዒ ክለቡ ኪልያን እምባፐ ከሰልፎ ምዃኑ ተፈሊጡ ኣሎ። ቱኸል ትማሊ ኣብ ዘካየዶ ጋዜጣዊ መግለጺ ምስ እምባፐ ዝኾነ ውልቃዊ ጽልኢ ከም ዘይብሉ፣ እቲ ዘጋጠመ ነገር ከኣ ኣብ እዋን ጸወታ ጥራይ ምንባሩ ገሊጹ ኣሎ። ስጳኛዊ ኣጥቃዒ ኣትለቲኮ ማድሪድ ኣልቫሮ ሞራታ ብዘጋጠሞ መጉዳእቲ ክሳዕ ክለቡ ኣንጻር ሊቨርፑል ኣብ ዝህልዋ ጸወታ ናይ ሻምፒዮንስ ሊግ ክስለፍ ከም ዘይኽእል ይንገር ኣሎ። እዚ ተጻዋታይ ዝሓለፈ ቀዳሚ ክለቡ ኣንጻር ሪያል ማድሪድ እናተጻወተት ከላ እዩ ነዚ ማህረምቲ ጸይሩ ካብ ሜዳ ተቐይሩ ዝወጸ። ክለቡ ኣትለቲኮ ማድሪድ ብመሰረት ትማሊ ዘካየደቶ ሕክምናዊ መርመራ ኸኣ ሞራታ ምስ ሊቨርፑል ኣብ ዝህልዋ ናይ ቀዳማይ እግሪ ግጥም ኣውዲቕካ ምሕላፍ ናይ ሻምፒዮንስ ሊግ ከም ዘየርክብ ኣፍሊጣ ኣላ። እንተኾነ እዛ ክለብ እዚ ተጻዋታይ ንክንደይ ግዜ እዩ ካብ ጸወታ ክርሕቕ ዝሓበረቶ ነገር የለን። ስጳኛዊት ኣትለቲኮ ቢልባኦ ንሓላው ልዳት ቸልሲ ኬፓ ኣሪዛብላጋ ናብ ሕቑፋኣ ንምምላስ ትጥምቶ ከም ዘላ ይግለጽ ኣሎ። እዛ ክለብ ነዚ ስጉምቲ ዝወሰደት ክለቡ ቸልሲ ነዚ ተጻዋታይ ክጥቀመሉ ትረአ ብዘይምህላዋ እዩ። ኣብ ወርሒ ነሓሰ 2018 ካብኣ ብ72 ሚልዮን ፓውንድ ናብ ቸልሲ ዝተሰጋገረ ኬፓ ኣብዚ እዋን ንልቢ ኣሰልጣኒ ፍራንክ ላምፓርድ ክምስጥ እምብዛ ተሸጊሩ ዘሎ ሓላው ልዳት ኮይኑ ኣሎ። ወዲ 25 ዓመት ኣሪዛብላጋ ክለቡ ኣብ ዝመጽእ ክራማት ናብ ዕዳጋ ክትቕርቦ ከም ትኽእል እውን ይንገር ኣሎ። ዝሓለፈ ቀዳም ቸልሲ ኣንጻር ሌስተር ኣብ ዝነበራ ጸወታ ኣሰልጣኒ ፍራንክ ላምፓርድ ንኬፓ ወንበር ተቐየርቲ ብምቕማጥ ንዊሊ ካባሌሮ ብምሕራዩ ኸኣ መጻኢ ናይዚ ተጻዋታይ ኣብ ስታምፎርድ ብሪጅ ኣጠራጣሪ እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።